ሰላም መሰናይ ኩብራት ሕዋት ከመይ ቀኒና ሰላም ድዩ ኩብራትን ክቡራን ማለት እዩ ንሎም ማዓልቲ ሓንቲ ትጠቅምያ ዝበልኳ ብዓቕሚ ማለት እዩ ብፍላይ ኣብ ነዘርላንድ ዘለና ሰባት መብዛሕትና ዳታ ገንዘብ እቲና ገሌና ንጥቀም ከምዝደገ ክንወፅ ወይ ዝኾነ ነገር ከጋጥመና ከሎ ክንጥቀመሉ ማለት እዩ ኣነ ግን ብዓቕመይ ኣብ ናይ ላይካ ዌብሳይት ኣትየ ዝረኸብካ ከመይ ጌርካ በቲ ዘሎ በቲ ኩትናትካ ወይ በቲ ገንዘብ ዘእተኸላ ሞባይል ካስ ብኡ ተጠቂምካ ዳታ ክጥቀም ትኽእል ተርኢ ማለት እዩ ሓንቲ ንእሽተ ቪድዮ ብዓመይ ክሰደልኩም እየ ዝኾነ ሓበሬታ እንተዘይበሪህልኩም ወይ ክበርሃልኩም ነገር ትዘልዎ እንተሎ ፀገም የለን ኮመንት ፀሓፉ ወይ ከዓ ያንብናተ ኢሜል ክሰደለ ተልኹም ንሕጂ ግን መጀመርያ ኣብ ሞባይልና እንተሓምቕና 079 ሳንቲም እተወሓደ ክህልዎ ኣለዎ ማለት እዩ በልትኩት ካብኡ ዝፅም ዘለዎ ምስ ረጋገፅና ኣብ ኢንስተይሊ ንኸይድ ኣብ ኢንስተይሊን ካብ ሞባይል ናብ ሞባይል ፈላለዩ ኣብ መብዛሕትን ሞባይላት ካብ ኣንድሮይድ 5 ንላዕሊ ዝኾና ከምዚታት ተቐይሩ ማለት እዩ ክሳብ ኣንድሮይድ 7 ዘለዋ ሶ ኣብዚ ፈርባይዲና ንብል ንኸይድ ካብኡ ትኽልና ሞባይል ኔትወርክን ዝብል ንትንክፍ ካብኡ ትሕትታ ኔትወርክ ሞድስ ትብል ዘላ ናመን ቱኽን ፑንተን ትብል ዘላ ንትንክፋ ማለት እዩ ዘን ኣነ 43 ላይካ ስለ ዘለኒ ንዓኹም ንኽርኢ ኢለ ሕጂ ፉኸን ትብል ሓድሽ ኒው ኣድ ማለት እዩ ክገብረ ካብኡ ኣብታ ናም ትብል ዘላ ይጥወቕ ኣብታ ናም ላይካ ኢለ ኣርሓቕ ኣቢለ ከዓ ኢንተርነት ይብል ሽዑ ኦኬ ብላ ኤፒኤን ኣብ ኤፒኤን ከዓ ዳታ ላይካ ሞባይል ፔንት ኤንኤል ማለት እዩ ንርኣያ ዳታ ነጥቢ ላይካ ሞቢለ ኤንኤል ኦኬ ካብኡ ክብራኩስ ናም ማለት ዩዘር ኔም ክብራኩስ ናም ከዓኒ ላይካ ሞባይል ኔደርላንድ ማለት እዩ ኤንኤል ኦኬ ቫክትቮርድ ወይ ፓስፖርት ከዓ ፕሉስ ፔይ ኤል ኡ ኤስ ተረዲኣትና ፔይ ኤል ኡ ኤስ ማለት እዩ እንትንክፎ ሶ ቸክ ንገብር ናም ላይካ ኣፒኤን ዳታ ላይካ ሞባይል ዳት ኤንኤል ፕሮክሲ ድልየናኒ ፖርት ድልየናኒ ክብራኩስ ናም ላይካ ሞቢል ኔደርላንድ ቫክትቮርድ ወይ ፓስፖርት ፕሉስ ሶ ኣምዚ ጌርና ኦፕስላ ንብሉ ማለት እዩ ሕጂ ካብዚ ኩሉ ኦረዲ ኣነ 3-4 ስለ ዘለኒ ኩሉ ሓደይ ነዚ ምስ ገበርና ሽዑ ነዚ ናትና ዳታ ንኸፍቶ ማለት እዩ ናተይ ዋይፋ ጥፍአ ዘለኹ ክገርመኩም እቲ ዳታ መፂ ማለት እዩ ሕጂ እንታይ ንገብር ሓንቲ ኣገዳሲት ከምዚ ምስ ገበርናዮ ንሞባይልና ሙሉእ ሙሉእ ንዓፅ ማለት እዩ በዚ ጥፍእ ጌርና ንጥፍኣ ሽዑ ከም ብሓድሽ ስታርት ኢልና ንኸፍታ ምስ ከፈትናያ ዋይፋይ ኮና ንኸፍት ዳታ ንኸፍት እንድሕር ከምዚ ፕሉስ መፅ ሎ ይሰርሓሉ ማለት እዩ እንተልኩም እንተዘይመፅኡ ግን ቸክ ክንገብር ኣለና ወይ ፍላይት ሙድ ጌርና ከይንህሉ ወይ ገለ ማለት እዩ ናተ ሕጂ ንሃለ ዝመፅኡ ዝኾነ ሕቶ ወይ ርእቶ እንተለኩም ኣብ ኮመንት ፀሓፍለይ ብዝኾነ ሰናይ ቅንያ ትግበረልና ቴንክዩ